ንሱ 6 ዓመት ኣብ እስረ ቤት እዩ ሒሊፍዎ። ንሓንቲ 56 ዕድሚኣ ሰበይቲ ሴክሽዋል ዓሚጾማ ብሪጋ ገይሮም። ዝተሳእለ እዩ። ብቕልጡፍ እዩ ብዙሕ ገዛውቲ እንዳቃጸለ ዝኸይድ ዘሎ ማለት እዩ። ዓዶም ንምምላስ ብምባል ናብ ቤት ፍርዲ ናይ ጀርመን ዝቐረበ ነይሩ። ካባይ ተምሃሩ ብምባል እዩ እዚ ቪድዮ እዚ ዘርጊሓቶ ዘላ ማለት እዩ። ንስኹም ከዓ ከም ደገፍትና መጠንሲ ተቃውሞ ክትገብሩልና። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ከምቲ ልሙድ ላይክ ምግባር ጀምራ። Let's go። ቺፕ ቺፖ ካፊሪ። ናይ ሎማዓንቲ ናይ መጀመርያ ሓበሬታና ብዛዕባ ኣብ ኣሜሪካ ዘጋጥም ዘሎ ባርዕ ሓዊ ዝምልከት እዩ። ሰፊሕ ቦታታት ካሊፎርኒያ ዝሸፈነ ኣብ ከተማ ሎስ ኣንጀሎስ ከም ትሪእዎ ዘለኹም ሰፊሕ ቦታታት ዝሸፈነ ባርዕ ሓዊ የጋጥም ኣሎ። ሕጂ እውን እንዳወሰኸ ዝኸይድ ዘሎ እዩ። እዚ ብርሑቕ ዝተሳእለ እዩ ከም ትሪእዎ ዘለኹም። ሰፊሕ ገዛውቲ ወይ ከዓ ብዙሕ ኣባይቲ ዕንዩ ኣሎ ማለት እዩ። ሰብ ከዓ ካብ ኣባይቱ ይመዛበል ኣሎ። እዚ ባርዕ ሓዊ እንዳቐጸለ ዝኸይድ ዘሎ እዩ። ምኽንያቱ ብርቱዕ ንፋስ ስለ ዘሎ እውን ኣዝዩ ኣዝዩ ኣብ ከቢድ ኩነታት እዩ ዘሎ ማለት እዩ። ሎስ ኣንጀሎስ ከም ትሪእዎ ዘለኹም ኣብ ማፕ ሰፊሕ ቦታታት ከም ትሪእዎ ዘለኹም ኣብ ባርዕ ሓዊ ሸፊኑ ዘሎ ወይ ከዓ ባርዕ ሓዊ ዘለዎ ቦታታት እዩ ማለት እዩ። ደው ንኸይብል ከዓኒ ሓያል ንፋስ እንዳወሰኸ ወይ ከዓ ብዙሕ ገዛውቲ እንዳዕነወ እዩ ዝኸይድ ዘሎ። ከም ትሪእዎ ዘለኹም ብቐረባ ዝተሳእለ ብዙሕ ገዛውቲ ኣዕንዩ ሰብ እውን ካብቲ ከባቢ እንዳረሓቐ እዩ ዝኸይድ ዘሎ። ኣቐዲሙ ዘሎ ወይ ናብኡ ከም ዝበጽሕ ዝፈለጠ ሰብ ኣቐዲሙ እንዳረሓቐ እዩ ዝኸይድ ዘሎ። ከም ትሪእዎ ዘለኹም እዚ ብርሑቕ ዝተሳእለ እዩ። ብቕልጡፍ እዩ ብዙሕ ገዛውቲ እንዳቃጸለ ዝኸይድ ዘሎ ማለት እዩ። Is on fire right now. There is fierce wind, down power lines, power poles toppled over. PCH are being blown by fierce winds. It is like driving. ስለዚ ኣዝዩ ሓያል ባርዕ ሓዊ እዩ። ነዚ መጥፋእቲ ሓዊ ክገብሮ ዝኽእል ነገር የለን። ስለዚ ብቕልጡፍ ካብቲ ከባቢ ንኽርሕቁ፣ ኣብቲ ከባቢ ንዝርከቡ ወይ እቲ ሓዊ እንዳኣተዎ ዝኸይድ ዘሎ ገዛውቲ ብቕልጡፍ ንኽርሕቁ እዩ ዝሕብር ዘሎ ማለት እዩ። ነዚ ኣብዚ ትሪእዎ ዘለኹም 27 ዕድሚኡ ኤርትራዊ ዮናስ ዓ ኣብ ደሳው ትበሃል ከተማ ናይ ጀርመን ትማሊ ናብ ቤት ፍርዲ ቀሪቡ። ንሱ 6 ዓመት ኣብ እስረ ቤት እዩ ሒሊፍዎ። ቅድሚ 7 ዓመት ምስ ኣርባዕተ ኤርትራዊ ኮይኑ ንሓንቲ 56 ዕድሚኣ ሰበይቲ ሴክሽዋል ዓሚጾማ ብሪጋ ገይሮም። ሕጂ ነዚ 6 ዓመት እሱ ንባዕሉ ተፈሪዱ፣ እቶም ብጾቱ ከማን ንብዙሕ ዓመታት ተኣሲሮም። ሕጂ ብሓድሽ ምስ ወጸ ኣብ ውሽጢ 9 ሰሙን 10 ገበናት ገይሮም። እቲ ሓደ ወገን ድሕሪ 6 ዓመት ወፂኡ እሞ ከዓ ኣብ 4 ሰሙን፣ ኣብ 4 ሰሙን ድዩ ዝብል ዘሎ? ኣብ 4 ሰሙን 10 ገበናት ገይሩ። ብካራ ገይሩ ብብዝሒ ንሰባት ይፈራርሖም ነይሩ። ኣብ ድኳናት ኣትዩ፣ ኣብ ጽርግያ ብማኪና ዝውሩ ክምለስ ዝደሊ ነይሩ ማለት እዩ። ንእስር ቤት ክምለስ ዝደሊ ነይሩ እዩ። ዝነበሩ ሰባት ንፖሊስ ምስ መጹ ኣብ ገጾም ትፍ ኢሉ ብኩሉ ወገን በቃ ነቲ ሕጊ ኣብዚ ዓዲ ዘሎ ከኽብሮ ኣይከኣለን። ሕጂ መንግስቲ ጀርመን ክሰጉዎ ደልዮም ብሓድሽ ኣሲሮሞ ኣለዉ። ግን ክስጎ ክእል የለን። ስለምንታይ? ናይ ወረቓቲ ጸገም ስለ ዘለዎ በቲ ሓደ ወገን፣ ከምኡ ድማ ኸኣ በቲ ካልኣይ ሸነኽ ንባዕሉ ካብዚ ሃገር ክወጽእ ስለ ዘይደሊ። ንከምዚኦም ኣብ ከምዚ ዓይነት ገበን ዝሳተፉ ምኽንያት ብምግባር ኣብ ዝሓለፈ ውሑዳት መዓልታት ናብ ቤት ፍርዲ ናይ ጀርመን ዝቐረበ ነይሩ ወይ ከዓኒ ዓዶም ንምምላስ ብምባል ንዝተፈላለዩ ስደተኛታት ኣብ ገበን ዝተዋፈሩ ዓዶም ንምምላስ ዝብል ሕቶ ዘቕረብዎ ከም ዘይተሳለጠ ኣብ ዝሓለፈ ውሑዳት መዓልታት ብመንግስቲ ጀርመን ዝወፀ ነይሩ ማለት እዩ። እዚ ሓደ ካብኣቶም እውን ክኸውን ይኽእል እዩ ማለት እዩ። ናይዚ ጥራይ እውን ኣይኮነን። ኣብ ዝሓለፈ ውሑዳት መዓልታት እውን እዚ ትርእይዎ ዘለኹም ኤርትራዊ ብምባል ዘውፅዎ ብናይ ጀርመን ጋዜጣታት ዝወፀ ነይሩ ማለት እዩ። እዚ ንሓንቲ ዓባይ ሰበይቲ፣ እዚ እውን ብዓመፅ ተኸሲሱ ማለት እዩ። ንዓባይ ሰበይቲ ዓሚፁ ተባሂሉ ኣብ ክሲ ዝቐረበ እዩ ብዙ ውሑዳት መዓልታት ማለት እዩ። ስለዚ ከምዚ ዓይነት ብዙሓት ሰባት ከምዚ ዓይነት ክሲ ተኸሲሶም ንዓዶም ክምለሱ ደልዮም እሞ ከዓ ብሰንኪ ናይ ወረቓቕቲ ክመልስዎም ከም ዘይከኣሉ ኣብ ቤት ፍርዲ ዝቐረበ ሕቶ ከም ዘይሰለጠ ይገልፁ ነይሮም ማለት እዩ። ስለዚ ከምዚ ዓይነት እንዳበዝሐ ዝኸይድ ዘሎ እዩ ብፍላይ ኣብ ጀርመን። ካልእ እዚኣ ንደቂ ኣንስትዮ ብፍላይ መምሃሪ ክትኮነክን እሳ እውን ካባይ ተምሃሩ ብምባል እዛ ቪድዮ እዚኣ ኣብ ናታ ሶሻል ሚድያ ክትዝርግሖ ርእየያ ማለት እዩ። ስለዚ እዛ ቪድዮ እዚኣ ንስማዓያ። ቪዲዮ የምሰራው ለእህቶቼ ለጥንቃቄ ያክል ነው። እንደምታዩት አይኔ እብጥብጥ ብሎ እንዳለ ሸፍኖኛል። ትንሽ ትንሽ ነው የሚታየኝ። እሱም በምን ምክንያት እንደሆነ ልንገራችሁ። ቅንድቤን ሂና ተሰርቼው ነበርና እዩት እንዴት እንደሚመግል፣ መግሉን እያያችሁ። የሚታየኝም ትንሽ ሕክምና ቦታ ሂጄ መድኃኒት በማግኘቴ ነው። እና አንዳንዴ ምን አለ መሰላችሁ፣ ያው ቆንጆ እንሆናለን ያምርብናል ብለን ጸጉር ቤት በምንሄድበት ሰዓት የምንቀባቸውን ነገሮች ኤክስፓየርድ መሆኑንና አለመሆኑን ማረጋገጥ አለብን፣ ማየት አለብን። እኔ ያንን ባለማየቴ ነው እንደዚህ አይኔ ሁሉ በቃ ሊጠፋ የደረሰው። እና እህቶቼ ልላችሁ የምፈልገው የትኛውም ጸጉር ቤት ሂዱ፣ ምንም ነገር ተቀቡ፣ ግን ኤክስፓየርድ መሆኑን አለመሆኑን ማየት አለባችሁ። ስለዚ ከም ትሪእዎ ዘለኹም ምዒንታ ሓቢጡ ኣሎ። ናይዚ ምኽንያት ከዓኒ ክትግምቶ ትኽእል፣ ንህቢ ነኺስዋ ጥራይካ ክትብል ትኽእል። እንተኾነ ግን ኣይኮነን ካባይ ተምሃሩ ብምባል እዩ እዚ ቪድዮ እዚ ዘርጊሓቶ ዘላ ማለት እዩ። ናይዚ ምኽንያት ከዓኒ ኣብ ሸፋሽፍቲ እዚ ትሪእዎ ዘለኹም እንታይ ድበሃል ናይ ዓይና ኣብኡ ዝልከ ጌራትሉ ወይ ዝኳሓል ጌራትሉ እንዳ ፀጉሪ ቤት ከይዳ ማለት እዩ። እንተኾነ ግን እቲ ዝገበረትሉ ኤክስፓየር ስለ ዝነበረ፣ ሓደ ሓደ ግዜ እቲ ትገብረሉ ኣብ ገጽካ ትገብሮ ብፍላይ ሜክኣፓት ድዩ ካልእ ካልእ ክኸውን ከሎ ዘይትፈልጦ ኬሚካላት ኣብ ገጽካ ምግባር ማዕረ ክንደይ ጉድኣት ከም ዘለዎ ኢኻ ካብዚ ክትመሃር ትኽእል። ስለዚ ኣብ ጸጉራ ዝገበረቶ ወይ ኣብ ጸጉሪ ዓይና ዝገበረቶ ኤክስፓየር ስለ ዝነበረ እዚ ዓይነት ውፅኢት ከምፀላ ክኢሉ ማለት እዩ። ኣብዚታ ይነታዕ ኣሎ። ከም ትሪእዎ ዘለኹም ከዓ ክሳብ ናይ ዓይና ሕበጥ እውን ከስዕበላ ክኢሉ። ሕጂ እውን እንተኾነ ብሓገዝ ሕክምና እያ ንእሽተይ ክትርኢ ትኽእል ዘላ ማለት እዩ። ተዘይኮይኑ ማዕረ ክንድዚ ወይ ከዓ ልዕሊ እዚ እውን ክኸይድ ይኽእል ነይሩ ማለት እዩ። ስለዚ ንህቢ ይኮነን ነኺስዋ ብዝገበረቶ ሜክኣፕ እያ ከምዚ ዓይነት ሓደጋ ኣምፂላ ማለት እዩ። ስለዚ ካባይ ተምሃሩ ብምባል እዛ ቪድዮ ዘርጊሓታ ዘላ ካብዚኣ ተምሃራ። Also, I'm speaking Tigrinya, by the way. ሱዳናዊ ምስላታት ብትግርኛ። Okay, you can. ከመይ ውዒልኪ? Okay. እዚኻ ቤልና ኣብከን ኣምላኽ ይመስገን። ዘይትሓክስካ ዘለኻ? By the way, there is a word called ዓሻ ጽቡቕ ኣሎ፣ ዘመድ ዓሻ ከፊልዎ ኣሎ። ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ። ኦኬ። This is Tigrinya? Yeah, this is ኣነ ወይሉ ዝወለደኪ ዘትመርዓወኪ ይፈትሐኪ። እሺ፣ እንታይ ዳ ሕማቕ ምሂሮሞ? ወይሉ ዝወለደክ እምበር ዘመርዓወኪ ይፈትሐኪ። ገንዘብ እንተሎ ብሰማይ መንገዲ ኣሎ። Oh, you know all of them. Yeah, yeah, yeah. Yeah, okay, okay. Yeah. Okay. መን ይምሂርዎ እታ? ካልእ ከ እንታይ ትግርኛ ትፈልጥ? ሰምዓኒ ኣለኻ ዝብለካ ዘለኹ? ትግርኛ ንእሽተይ ንእሽተይ ነው ትዛረብ። It's not much. Yeah, normal, yeah. Hey, thank you so much. Thank you so much. ሓደ ሃገር ፓርቲ ነይሩ ሲ፣ በቃ ኩሉ እቲ ህዝቢ ንዓ ከምዚ እንዳበለ ከምዚ ገለ ገለ ኢሎም እቶም ሳንዲሽ ብስታንድ ኣፕ ኮሜዲ ተመሊሱ ኣሎ። ሳንዲያጎ ናቱ ኢንተርቴይንመንት ናቱ ቻነል ኣላቶ ትፈልጥዎ ኢኹም። ስለዚ ኣብ ናቱ ከይድኩም ብምሉእ ሕክያታት ክትሰምዕዎ ትኽእሉ ኢኹም። እዚኣ ናቱ ክንርኢ ሓንቲ። ደገፍቲ ሲ መሪጾሞም። ምስ መረጽዎም 4 ዓመት ብድሕሪኡ ነቶም ደገፍቶም ድዮም ነቶም ብወረዳ ደረጃ ብገለ ጎስጓስ ዝገብርሎም ነበሩ ደሃዮም ኣይገበሩን። ድሕሪ 4 ዓመት እቲ ፓርቲ ተቐይሩ ምስ ወረደ ክኣስረሎም ጀሚሩ እቲ መንግስቲ ዝመጸ። ሓደ ካብቶም ዓበይቲ ናይቲ ሰልፊ መጺኡ ነቶም ደገፍቶም ነዊሕ እዋን ዝረስዕዎም ደገፍቶም መጺኡ ኣኼባ ገይሩሎም፣ ንሕና ኣባላትና እዚ መንግስቲ ስቕ ኢሉ ብዘይገበርዎ ኮራፕሽን ጌርኩም ኢሉ ኣስሮም ስለ ዘሎ ንስኹም ከዓ ከም ደገፍትና መጠንሲ ተቃውሞ ክትገብሩልና ሰላማዊ ሰልፊ። እንታይ ኢልካ? ተቃውሞ ማለትስ ክእሰሩ የብሎም ኢልኩም ሰላማዊ ሰልፊ ክትገብሩልና። ኣብ ተባልዖ ክኸውን ከሎ በይንኹም፣ ዳሕራይ ኣብ ተቃውሞ ክኸውን ከሎ ከዓ ምሳና። እንታይ ትብል ኣለኻ? ንሕና ባዕልና ሲ ምስ ደቅና ንበልዖ ስኢና ኣብ ተጻግሞ ኢና ዘለና ኢልዎ ንብለኩም። ኣብ ተጻግሞ ኢና ዘለና፣ ይደፉና። ግርማይ ሳንዲያጎ እያ ትብል ቻነሉ፣ ኣብዚ ኣቲኹም ረእይዋ።